ልብ ወለድ ዛንታ ሮዛን ሰሌን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ምስ ዝነበራ ክቱር ናፍቖት ናይ ሰሎሙን ንሓንቲ ለይቲ እውን ዓቕሊ ምግባር ስለ ዝሰኣነት፣ ሰሎሙን ኣብ ከረን ምህላውን ዘይምህላውን ከየረጋገጸት፣ ኣፈርክቡ ከም ዝተባህለ ሰብ ሕምባሻኣ ሰንኪታ ብተብተብ ምስ ሓማታ ተበጊሳ። ሮዛ መገዲ እግሪ ስለ ዘይለመደት ገፈፍ እናበላ ዓዲ ኣበይቶ ምስ ሓለፋ፣ ፈቐዱ እናዕረፋ ኣብ እምባ ደርሆ በጽሓ። ንኡስ ፍቕርና ንኹም ነገር በቒዑ፣ ፈሪና ጸጊና ዝምድናና ተጢዑ። ልብ ወለድ ዛንታ ሮዛን ሰሌን መበል 41 ክፋል። ሮዛ መገዲ እግሪ ስለ ዘይለመደት ገፈፍ እናበላ ዓዲ ኣበይቶ ምስ ሓለፋ፣ ፈቐዱ እናዕረፋ ኣብ እምባ ደርሆ በጽሓ። ኣብኡ ምስ እንዳ ሓንቲ ቀረባ ቤተሰብ ቡን ክሰትያን ኣብራኸን ክሰብራን ቁሩብ ግዜ ወሲደን። ካብታ መራር ጸሓይ ክድሕና ጸጽላለን ዘርጊሐን ድማ ምስ ካልኦት ገያሾ ጉጅም እናበላ ከም ብሓድሽ ጉዕዘን ቀጺለን። ወይዘሮ ገብርኤላ ብሕፍሰት ሰብነት፣ ሮዛ ድማ መገዲ ስለ ዘይለመደት ጎተት ይብላ ስለ ዝነበራ ግና ምስኣተን ዝነበሩ እናሓደግወን ድሕሪአን ዝነበሩ ድማ ኣርኪቦም እናሓለፍወን ድሕሪ ናይ 3 ሰዓት ጉዕዞ ሰዓት 1 ናይ ቀትሪ ኣብታ ብህዝቢ ኣዕለቕሊቓ ዝጸንሓተን ሰረጀቓ በጺሐን። ኣብቲ እዋን እቲ ሰረጀቓ ነተን ካብ ከረን ዝብገሳ ኣውቶቡሳትን ንግዳዊ ኣቑሑ ዘመላልሳ ዓበይቲ መካይን ውድብን ናይ መወዳእታ መዕረፊ ስለ ዝነበረት፣ ንነጋዶን ሰብ ካሮሳን ሰብ ኩችነትን ተራ ገያሾን ከም ቀንዲ መሰጋገሪት ነቑጣ ተገልግል ነይራ። ካብዚ ዝተበገሰ ድማ ኩሉ ግዜ ኣጋ ምሸት ጻዕቂ ሰብ ክህልዋ ግድነት ነይሩ። ኣብቲ ዕሙር ቀላሚጦሳት ኣጽሊሉ ዝወዓለ ህዝቢ ካብ ኩሉ ኩርናዓት ኤርትራ ዝተኣኻኸበ እዩ ነይሩ። ዝበዝሕ ካብቲ ገያሻይ ኣብ ከረንን ኣቑርደትን ዘለዉ ተጋደልቲ ደቁ ዝርኢ ገባርን ምድረ ነጋዳይን ኮይኑ፣ ናብ ኣቑርደት ዝኸዳ ተመሲለን ብኡ ኣቢለን ንሱዳን፣ ካብኡ ድማ ንወጻኢ ሃገር ዘሰግራ መንእሰያት ደቂ ኣንስትዮ እውን ውሑዳት ኣይነበራን። ወይዘሮ ገብርኤላን ሮዛን ኣብ ሓንቲ ካብተን ኣብ እግሪ ቀላሚጦስ ፋሕ ኢለን ዝተደኮና እንዳ ሻሂታት ኮፍ ድሕሪ ምባል፣ ኣብ ስልጣንያ ዝተማልኦ መግቢ ተመሲሐን ውዒለን። ነዊሕ ከይጸንሓ ኣብ ጎነን ምስ ዝነበራ ኣደን ጓልን ወግዒ ከፊተን። ሰብኣይ እታ ምስአን ዝነበረት ጓለን ኣብ ኣቑርደት ከም ዝተራእየ ስለ ዝሰምዓ፣ ካብ ዓዲ ቀይሕ ዝተበገሳ እየን ነይረን። ብዕላል ዕላል ትኬት ኣቐዲምካ ከም ዝቑረጽ ምስ ፈለጣ ድማ፣ ሮዛ ብስንባደ ብድድ ኢላ። እታ መንእሰይ ጓል ዓዲ ቀይሕ እናመርሓታ ብምስጓም ድማ፣ ካብቲ ኣብ እግሪ ሓንቲ ኦም ኣብ እምኒ ኮፍ ኢሉ ትኬት ዝቖርጽ ዝነበረ፣ ካምቻ ሚላኖ ዝተኸድነ፣ ጽሙእ ገጹ ተጋዳላይ፣ ናታን ናይ ሓማታን ትኬት ቆሪጻ ተመሊሳ። ጸሓይ ሙቐታ እናደኸመ ንምዕራብ ገጻ ከተንቆልቆል እንከላ፣ እቲ ቦታ በብቑሩብ ብዛሕሊ ከትከት ክብል ጀሚሩ። ሃንደበት ብስግር እቲ ጽርግያ ድምጺ መካይን ዝሰምዐ ህዝቢ ናብ ጽርግያ ገጹ ህዱድ ኢሉ። ንሳተን እውን ከም ሰበን ዘናቢለን ኣልዒለን ብድድ ብድድ ኢለን። ካብ ዕላለን ንደቀምሓረ ዝኸዳ ምዃነን ዝፈለጠት በዓልቲ ሻሂ፣ ኮፍ በል ኣደ፣ ኣውቶቡስ ኣይኮነትን። እዚኣተን ኣብዚ ትሕቲ ግራብ ኣጽሊለን ዝወዓላ ኤንትረታት እየን። ኣውቶቡስሲ ገና እያ ምምጻኣ። ኢላተን። ነገር ጋሻ ዓሻ ኮይኑ ግና መቕሳን ስለ ዝሰኣና ከም ህዝበን ቁሩብ ዘብዘብ ኢለን። ብኡ ንብኡ ነተን ናብ ደቡብ ዝቕጽላ ዓበይቲ መካይን ኣብ ክንዲ ንኸረን ገጸን ንድሕሪት ክምለሳ ምስ ተዓዘባ፣ ዋይ፣ ነገር ገያሾ ምቕሳን ስኢና እምበር፣ ሓቃ ነይራ እዛ ጓል። እናበላ ዳግማይ ኣብ ዝነበርኦ ቦታ ኮፍ ኢለን። ብኸምዚ ምስተን ዝተላለየን ኣደን ጓልን ኣብ ወሰን ጽርግያ ቁሪ ክሕለባ ድሕሪ ምምሳይ፣ ሰዓት 8:30 ኣውቶቡስ ከረን ድምጺ ጥሩምባ እናስምዐት ጠበሽ ኢላ። እቲ ጽርግያ ኣብ ኣውቶቡስ ክድይቡ ብዝደልዩ ገያሾ ተወዝ መበሊ ተሳኢንዎ። ቀትሪ ዘይተራእዩ፣ ጸጉሮም ዛዕኮርኮር ዝበለ፣ ቁምጣ ስረ ዝወደዩን ካላሽን ዝተሓንገጡን ተጋደልቲ እውን የማነ ጸጋም ይብሉ ነይሮም። ሮዛ ብድምቕቲ ወርሒ ተሓጊዛ ክትሪኦም ክሳዳ ብምቕናን፣ ንሰሎሞን ብዝከኣላ መጠን ብተምሳሎም ክትስእሎ ፈቲና። ብፍላይ ሓደ ካብኣቶም ጽልሙ ገዲፍካ ንሰሎሞን መሲሉ ተራእይዋ። ኣብ ከምዚ ኩነታት እንከላ፣ ምስ ኣውቶቡስ ዝመጹ ተሳፈርቲ ድሮ ክወርዱ ስለ ዝጀመሩ፣ እቲ ክጽበ ዘምሰየ ህዝቢ ኣብ ጥቓ ማዕጾ ኣውቶቡስ ክጸቓቐጥን ክጣራዕን ጀሚሩ። ካብ ማዕጾ ኣውቶቡስ ከርሕቖም ዝሓሰበ ተጋዳላይ በትሪ ሒዙ ክቕርስሞም ስለ ዝጀመረ፣ ካብኡ ክሃድሙ ክብሉ ንሮዛ በራግጽ ዓቕላ ኣጽቢቦሙላ። ከይተረድኣ ኣብ ማእከል እቲ ጽቕጥቅጥ ዝብል ዝነበረ ካብ ኣውቶቡስ ዝወረደን ናብ ኣውቶቡስ ክድይብ ዝደልን ህዝቢ ስለ ዝኣተወት፣ ትንፋሶምን ወዝ ሰብነቶምን ስግድግድ ኣቢልዋ። ካብኣቶም ክትርሕቕ ኢላ እናተደፋፈአት እንከላ ኸኣ፣ ሓደ ክንዲ ኸልኣ ዝኸውን ሰብኣይ እግራ ሓምቲሉ ስለ ዝሓደጋ ብዘይ ልባ፣ ኡፍ፣ እንታይ ዓይነት ኢኞራንት እዮም እዚኣቶም? ዋእ፣ ከጽልኡኻ፣ ኣእጋርና እምበር ዓማጢቖምና። ኢላ ጨዲራ። ብኽንደይ ቃልሲ ናብ ሓደ ቃልዕ ቦታ ወጽያ ድማ ኣብ ልዕሊ ሓንቲ ዓባይ ደንጎላ ኮፍ ኢላ። በተን ኣብ መንጎቶም ብዘይካ ጉዳዮም ካልእ ዘይዓጦም ደቂ ተባዕትዮ ኣትየን ዝሕምተላ ዝነበራ ዓበይቲ ኣንስቲ እናሓዘነት እንከላ፣ ሓደ ጃኬት ዝተኸድነ ቆማ ተጋዳላይ ኣብ ማዕጾ ናይቲ ኣውቶቡስ ደው ኢሉ፣ ሓንሳብ፣ ሓንሳብ፣ ሓንሳብ ስምዑኒ! ኢሉ ብዓውታ ጨዲሩ። እቲ ዝነበረ ዋዕዋዕ ምስ ሃድኣሉ ኸኣ፣ እቶም ትኬት ዘይብልኩም ቀልጢፍኩም ርሓቑ። ሰብ ትኬት ድማ ብሪጋ ተሰርዑ። እቶም ሰብኡት ከኣ ነዘን ኣዴታት ቀዳምነት ክትህብወን ኣለኩም። ትኬት ከይሓዘ ናብ ማዕጾ ገጹ ዝቐረበ ሰብ እግሩ ክስበር ምዃኑ ፍለጡ። ክብል ዘፍርሕ ድምጺ ኣስሚዕዎም። እቶም ኣብ ማዕጾ ኣውቶቡስ ዕጉግ ኢሎም ዝነበሩ ሰብኡት እናዓዘምዘሙ ክርሕቁ ጀሚሮም። ወይዘሮ ገብርኤላ መስርዕ ሒዘን ከብቅዓ ንሮዛ ስለ ዝሰኣንኣ፣ ሮዛ! ኣበይ ኣለኺ ሮዛ? ወይ፣ እዛ ቆልዓ ደኣ ናበይ ኣቢላ? ሮዛ! እናበላ ክጽውዓ ተሰሚዐን። ድምጸን ምስ ሰምዐት፣ ካብ ኮፍ ዝበለቶ ተንሲኣ ኣብ ቅድሚኤን ተሰሪዓ። ሓደ ተጋዳላይ ትኬት ንዝሓዙ ሰባት እናተቖጻጸረ ኣብ ኣውቶቡስ ከደይቦም እንከሎ፣ ካልኣዩ ድማ ላምባዲና ሒዙ ንትኬቶም እናጨረመ ንተሳፈርቲ የመሓድር ነይሩ። ሮዛ ተርታኣ በጺሑ ትኬታ ኣርያ ኩርሳ ምስ ሓዘት፣ ኡፍ፣ ተመስገን ኣምላኽ። ብምባል ኣበርቲዓ ኣስተንፊሳ። ወይዘሮ ገብርኤላ ብወገነን፣ ወይ ዘይምፍላጥ፣ ክንድዚ ዕግርግርን ጣጣን ዘለዎ ዘይመሰለኒ። ዋይ፣ እንቋዕ እሞ ሰለጠና። ኢለን ብደወን ንዝረዘዘ ኣእጋረን እናደረዛ። ሮዛ እውን ክንድኡ ሃላኽ ዘለዎ እኳ እንተዘይመሰላ፣ ንሰሎሞን ንምርካብ ካብኡ ንላዕሊ መስዋእቲ ክትከፍል ድልውቲ ስለ ዝነበረት፣ ብዙሕ ኣይዓጠጣን። ኣውቶቡስ ኩርሲ ዝሓዙን ደው ዝበሉን ናብ 80 ዝጽግዑ ተሳፈርቲ ቅጽጽ ኢሎማ። ጋዕገልጠም ገያሾ ክሳዕ ዝጸዓን ሞተር ኣተሲኣ ክትረስን ዝጸንሐት ኣውቶቡስ ማዕጾ ገሚሉ። ኣንድያሞ ዝብል ድምጺ ምስ ተሰምዐ ጉዕዞኣ ጀሚራ። ነዊሕ ከይከደት መራሕ ኣውቶቡስ፣ ናይ ሎሚ ኣዴታት ደኣ ደሪፍክን ኣይትኽእሎን ዲኽን? ክብል ተዋዚወን። ብኡ ንብኡ፣ ፍረጋባይ ፍረጋባ፣ እታ ዝሓሰብናያስ ኮይና ዕምባባ። ጀሚራ ሓንቲ ወናም ኣደ። ፍረጋባይ ፍረጋባ፣ እታ ዝሓሰብናያስ ኮይና ዕምባባ። ፍረጋባይ ፍረጋባ፣ እታ ዝሓሰብናያስ ኮይና ዕምባባ። ኩላተን ስዒበንኣ ንገለ ርብዒ ሰዓት ክደርፋ ጸኒሐን። እረይ ማዕረይ ሽታ ለሚነ ንሳን ወደባን ተዋናውኔ። እረይ ማዕረይ ሽታ ለሚነ ንሳን ወደባን ተዋናውኔ። ንሳን ወደባን ተዋናውኔ። ንሳን ወደባን ተዋናውኔ። ብምባል ካልእ ደርፊ ቀይረን። ብኸምዚ ኣውቶቡስ ሓያል መገዲ ምስ ከደት፣ ኩላቶም እኳ እንተ ዘይተባህለ፣ ዝበዝሑ ደቂ ተባዕትዮ ጣቕዒት ኣቋሪጾም ከንባህቑ ጀሚሮም። ቀንፈዘው ክብላ ዝወዓላ ኣንስቲ እውን ትኽስ ስለ ዝበላ፣ ደርፊ ጠርበሽበሽ ክብል ጸኒሑ፣ ኣውቶቡስ ኣብ ዓዲ ተከሌዛን ክትበጽሕ እንከላ፣ ደቂሱ ዝነበረ ተሳፋራይ፣ "እንቋቑሖ ኣለና፣ እንቋቑሖ፣ እንቋቑሖ! ቆልዓ ተር ኣሎ፣ ቆልዓ ተር፣ ቆልዓ ተር!" ብዝብል ድምጺ ቆልዑ ተበራቢሩ። ኣውቶቡስ ክልተ ኣንስቲ ኣውሪዳ፣ ሓደ ሰብ ድሕሪ ምጽዓን፣ ሸለውለው እናበለት መገዳ ብምቕጻል፣ ኣብ ዒላ በርዒድ ብተመሳሳሊ ንገለ ደቓይቕ ደው ኢላ። ዳግማይ ጉዕዞኣ ቀጺላ ድማ፣ ሰዓት 11:30 ናይ ለይቲ ኣብ ከረን በጺሓ። ወይዘሮ ገብርኤላ ኣብ እንዳ ጓለን ክሓድራ ይኽእላ እኳ እንተነበራ፣ ሓድሽ ገዛኣ ስለ ዘይፈለጥኦ፣ ብቑሪ ፈጥፈጥ እናበላ ንሓደ ቆልዓ ክመርሐን ለሚነን፣ ኣብ መዕረፊ ኣጋይሽ ኣፍሪቃ ክሓድራ ተገዲደን። ድኻም ስለ ዝነበረን፣ በጥ ኢለን ድሕሪ ምሕዳር፣ ንግሆ ኣካላተን ተኸራቲሙ ቃንዛ እናገበረለን፣ ናብ እንዳ ትምኒት ጓለን ገስጊሰን። ኣብ 75 ጽርግያታት ኤርትራ ንምንቅስቓስ ተሽከርከርቲ ደው ካብ ዝብል ጀሚሩ ንጓለን ርእየና ኣይፈልጣን እየን ነይረን። ትምኒት ማእከላይ ቁመት ዘለዋ፣ ከም ቅይሕን መልክዕን ናብ ኣደኣ ዝዘዘወት፣ ከም ጠባይ ግና ናይ ኣቦኣ ዝወሰደት እያ። ብውሕልነት ዝመጸ ኣነ ዝበለት ሰበይቲ ስለ ዘይትዳረጋ፣ ኣብ ከባቢኣ ጥራይ ዘይኮነ፣ ኣብ ሙሉእ ከረን ውራይ እንተተገይሩ፣ ንሳ ከይተሓወሰቶ ዝእለኽ ስዋ ወይ ዝለሓም በርበረ የለን እንተተባህለ፣ ካብ ሓቂ ዝረሓቐ ኣይኮነን። በዓል ቤታ ፍስሃየ ንግዲ ገና ኣብ ንእስነቱ ከሎ ኣብ ዓዲ ተከሌዛን እዩ ጀሚርዎ። ብፍላይ ድሕሪ ምዕጻው ጽርግያታት ሃብቱ ብቕጽበት ስለ ዝሰሰነ፣ ኣብ ኣስመራ ንእስ ኢላ ድኳን ከፊቱ። ኣብ ከምዚ ኩነታት እንከሎ፣ ኣብ ገዛ ባንዳ ጥልያን ኣብ ናይ ሓደ ቤተሰቡ መርዓ ንትምኒት ክትቆጻጸ ከላ ርእይዋ። ብፍቕራ ተለኺፉ ሃነይነይ ምስ በለ ድማ፣ ኣብ መበል ሻድሻይ ወርሒ ቃል ኪዳን ኣሲሮም። ድሕሪ መርዕኡ ነዊሕ ኣይጸንሐን። ኣቦኡ ምስ ሞቱ ኸኣ ሓዳሩ ጠቕሊሉ ናብ ከረን ወሪዱ። ወይዘሮ ገብርኤላ እንዳ ትምኒት ጓለን ኣብ ከረን ላዕላይ ምዃኑ ውሱን ሓበሬታ ስለ ዝጸንሐን፣ ጥዕምቲ ጸሓይ ንግሆ ዝባነን እናወቕዓተን ንሮዛ መሪሐንኣ ክሳብ ቤተ ክርስቲያን ቅዱስ ሚካኤል ብሰለይ በጺሐን። ንገለ ሰብ ክሓታ እናበላ ከለዋ፣ በጋጣሚ ኣብ ሓንቲ ብንግሆኡ ተኸፊታ ዝረኣያ ድኳን እንተጠየቓ፣ ወናኒት ድኳን ደሓን ትእቶ ንወዳ ጸዊዓ፣ "ንዓ ዝወደይ ንፉዕ፣ ነዘን ኣጋይሽ እንዳቦኻ ፍስሃየ ርኢኻየን ተመለስ" ብምባል ምስ ወዳ ተሓሒዛተን። ሓጺር መገዲ ከይደን ሓደ ኩርናዕ ጥውይ ምስ በላ፣ ትምኒት ጓለን ነጸላኣ ተኸዲና ናብ ገለ ውራይ ክትብገስ ኣብ ኣፍ ደገ ገዛኣ ጎፍ ንጎፍ ተራኺበን። ርእይ ምስ ኣበለተን፣ "እዋይ፣ እዋይ ባዕለተይ፣ ዋ፣ ንግሆ ምድሪ ኣበየን በሪቅክን?" እናበለት ብናፍቖት ደጋጊማ ስዒማተን። ንገዛኣ መሪሓተን ብምእታው ከኣ፣ "እዋይ ዓዲ ዘይምፍላጥ፣ ኣበይ ደኣ ሓዲርክን? እዋይ መሳኪን፣ ብዙሕ ኮለል ኢልክን ትኾና እምበር" እናበለት ንገዛ ሒዛተን ድሕሪ ምእታው፣ ኣቑሑ ቡን ክትቀራርብ ሃተምተም ኢላ። ቡን ክሳዕ ትፈልሕ ድማ ኩነታት ዝቐረበን ዝረሓቐን ቤተሰብን መገሻ ፍሳሄ ናብ ሱዳንን ከዕልላ ጸኒሐን፣ ኣወል ተቐዲሓ እናተሰትየት እንከላ ኣብ ዘምጽአን ጉዳይ ኣትየን። ወይዘሮ ገብርኤላ ካብ ፍንጃለን ክልተ ሰለስተ ግዜ ፊት ኢለን ንሰሎሞን ወደን ክረኽባ ከም ዝመጻ ድሕሪ ምሕባር፣ ኣበይ ክረኽብኦ ከም ዝኽእላ ሓበሬታ ክትህበን ተወኪሰንኣ። ከም ሓቂ ክንስእኖ ንኽእል ኢና ዝብል ግምት ኣብ ኣእምሮአን ስለ ዘይነበረ፣ ካብ ክቱር ናፍቖት ዝተላዕለ ሽዑ ንሽዑ ናብ ዘለዎ ክብገሳ ተሃንጥየን ክንሰን ትምኒት ትብሎ ክሰምዓ ብዓቕሊ ተጸብየን። ከረን ሓራ ካብ ትወጽእ፣ ቁጽሪ ዘይብሉ ሰብ ብዘይ ገለ ሓበሬታ ደቁ ክረክብ ከም ዝመጽእ፣ ዝበዝሕ ከኣ ደኺሙ ይምለስ ከም ዝነበረ፣ ይትረፍ ትምኒት ማንም ሰብ ዝፈልጦ ምስጢር ስለ ዝነበረ፣ ብሃንደበት መምጽአን ከየገረማ። እሞ ኣብዚ ዓዲ ከም ዘሎ ግን ጽጹይ ሓበሬታ ኣሎኪ እንድዩ? ክትብል ኣብ ዘይተጸበዮ ወጥሪ ኣእትያተን። ተሰዊኡ ዝብል ግምት እኳ እንተዘይነበራ፣ ኣብ ከረን ወይ ከኣ ኣብ ከባቢኡ ከም ዘየሎ ድሮ ተገንዚባ ነይራ። ስለዚ ተስፋ ከተቑርጸን ስለ ዘይደለየት እያ እምበር፣ ክረኽብኦ ከም ዘይክእላ ከሎ ገና በሪሁላ ነይሩ። ናይ ምንታይ ሓበሬታ ኢኺ ትብሊ ዘለኺ? ወይለከ፣ ከምዚ ኣሎ ድዩ ጓለይ? ሓቲተን ወይዘሮ ገብርኤላ ነገራት የተሓላለኽ ከም ዘሎ ተረዲእወን። ከሎ ገና ኣበይ ከም ዘሎ ሓቲትክን ከተረጋግጻ እኮ እዩ ነይርክን። ዋይ፣ ንሕና ደኣ እሞ ሰብ ዝኾነ ከረን በጺሑ ደቁን ኣሕዋቱን ይረክብ ኣሎ ምስ ሰማዕና፣ ሰኣን ከረን ምብጻሕ ዶ ክንክሰፍ ኮይንና ደቀይ ኢልና በተግ ኢልና ተበጊስና ጓለይ። ደሓር ከኣ ሓንቲ መሓዛኣ ንሮዛ ንሰብኣያ ረኺባቶ ምስ ሰማዕናስ ሰንፈላል ኮይንና። ልብና ጠርሹ ምቋም ኣቢና ትምኒት ጓለይ። በልኣ ሻቖለተን እናዛየደ። ሮዛ ግን ገና በዓልቲ ምሉእ ተስፋ ስለ ዝነበረት ንዘረባ ትምኒት ክትቅበሎ ኣይደለየትን። እግዚኣብሔር ይፈልጥ፣ ንረኽቦ ግዲ ንኸውን። ካብ ከረን ሓሊፉ እሞ ናበይ ከየብል ተሰኪፍኪ ኢኺ። እንተረሓቐ ኸኣ ካብዚ ከባቢ ሓሊፉ ናበይ ከየብል ኢሉ። ኢላታ የዋህነት ብዝመልኦ ኣዘራርባ። ትምኒት ከም ዘይረኽቦ እናፈለጠት እንከላ፣ መሪሓተን ኮለል ክትብል ገበን ኮይኑ ተሰሚዕዋ። በቲ ካልእ መዳይ ድማ ተስፋ ከተቑርጸን ሕልናኣ ክፈቕደላ ኣይከኣለን። ትምልሰለን ጠፊእዋ፣ ምስ ኣእምሮኣ ክትማጎት ጸኒሓ ኸኣ። መቸም መን ይፈልጥ ክንሓትት እምበር፣ ንሳቶም ብቑጽሪ ኣሃዶም ወይ ብኽፍሎም እዮም ዝፍለጡ። እከለ ወዲ እከለ ኣብ ከምዚ ቁጽሪ ዘሎ ወይ ከኣ ኣብ ከምዚ ክፍሊ ዘሎ ኢልካ እንተዘይሓቲትካ ክትረኽቦም ኣጸጋሚ እዩ። ብሰጓ ስለ ዝጽውዑ ድማ ሓደ ሓደ ግዜ በስማቶም ክትረኽቦም ጸገም እዩ። ንሱ ጥራይ ዘይኮነ፣ ሕጂ ከተማታት ምስ ሓዙ ከም ዘርኢ ምድሪ ኣብ ምሉእ ኤርትራ ፋሕ ኢሎም እዮም። ብዝኾነ ኣምላኽ ይፈልጥ። እሞ ንበገስ። ዕድልና ጸቢቑ ኣብዚ ከባቢ እንተልዩ ምናልባሽ ክጽውዑልና ይኽእሉ እዮም። ኢላተን ጀበና እናውረደት። ዘረባኣ ተስፋ ዝህብ እኳ እንተዘይነበረ፣ ናይ መወዳእታ ቃላታ ግና ዘተባብዓ እየን ነይረን። እታ ስፍሓታን ዕቤት ውድብ ህዝባዊ ግንባርን ክትግምቶ ዘይከኣለት ሮዛ፣ እንተገደደ ቁሩብ ምስ ሓተታ፣ ኣብ ከምዚ ቦታ ኣሎ ተባሂሉ ብሬድዮ ሃለው ተጸዊዑ ደበኽ ዝብል ኮይኑ ስለ ዝተሰምዓ፣ ካብታ ገዛ ቀልጢፈን ክወጻ ጥራይ ተሃንጥያ። ወይዘሮ ገብርኤላ ብወገነን ካብ በረኻ ሓንቲ ፍንጃል ጥራይ ምስ ሰተያ ተሃዊኸን። ንኺድ ትምኒት ጓለይ፣ ተኣኽለና እያ እዛ ቡን። ኣምላኽ ይፈልጥ ከም ገለ እንተረኸብናዮ ኣዕልል ክንውዕሎ ነዚ ብሩኽ ወደይ። ኢለንኣ ብድድ ኢለን። ትምኒት ኣቑሑ ቡን ክትሓጻጽብ ከይተገደሰት ነጸላኣ ድሕሪ ምኽዳን ብመስኮት ተቐልቂላ ንወዳ ጸዊዓቶ። ወዲ 9 ዓመት ዝቀራረብ ቆልዓ ዝጻወተላ ዝነበረ ኩዕሶ ሓቒፉ ገጹ ደሮና ተሸፊኑ ወዲ በረኻ ክመስል እናላህለሀ ደበኽ ኢሉ። ርእይ ምስ ኣበለቶ፣ እውይ፣ ኣታ እንታይ ኢኻ መሲልካ? እወ ኣነ ዘይበትከለይ፣ በዛ ኩዕሶ እዚኣ ተዋሪደ እምበር። ሃየ በል በል ገዛ ክትሕሉ ጽናሕ። ቆልዑ ከይተእቱ ግን ተጠንቀቕ። ቀልጢፍና ክንምለስ ኢና ዘወደይ ሕራይ። ምናልባሽ እንተ ዶንጊና ኣብ ድስቲ ጸብሒ ኣሎ ምስ ሓውኻ ተመስሑ ኢኹም። ኢላቶ መሪሓተን ወጽያ። ከተማ ከረን ካብ ጸላኢ ሓራ ድሕሪ ምዃና፣ ሳላቲ ስትራቴጂካዊ ኣቀማምጣን ሕርሻዊ ምህርቲ ከባቢኣን ናብ ሓንቲ ዓባይ ንግዳዊ ማእከል እያ ተቐይራ ነይራ። ነስመራ ዝኸይድ ከም ዕጣን፣ ፉል፣ ላኻን በብዓይነቱ ፍረታትን ብዓበይቲ መካይን ውድብ ተጻዒኑ ኣብ ሰረጀቓ ድሕሪ ምብጽሑ፣ ካብኡ ድማ ብኻሮሳታትን ብኩችነታትን ተጻዒኑ ነስመራ ይኣቱ። በንጻሩ ኸኣ ከም ቢራ፣ ሽጋራ፣ ክርቢት፣ ማዕጺድ፣ ኣኻይሽ ዝኣመሰለ ዝተፈላለየ ፍርያት ፋብሪካታት ነጋዶ ካብ ኣስመራ ጸልማት ተጎልቢቦም ብምውጻእ ኣብ ሰረጀቓ የብጽሕዎ እሞ፣ ካብኡ ኸኣ ብዓበይቲ መካይን ውድብ ተጻዒኑ ናብ ከረን የምርሕ። እዚ ንግዳዊ ንጥፈታት እዚ ምስቲ ብቐሊል ዘይግመት ቁጠባዊ ምንቅስቓስ ውድብ ተደሚሩ ኣብታ ከተማ ውዕውዕ ቁጠባዊ ህይወት ኣብ ምፍጣር ዓቢ ተራ ነይርዎ። ስለ ዝኾነ ከተማ ከረን ነቲ ብኣ ዝሓልፍ ገያሻይ ኣብ ምትእንጋድ ዝኾነ ነገር ዘይጎድላን ብኹሉ መዳይ ኣበር ዘይወጻን ከተማ እያ ነይራ ክበሃል ይከኣል። ትምኒት ኣብ ዝተፈላለየ ኣኼባታት ማሕበር ደቂ ኣንስትዮን ማእተታዊ ስራሕን ትዋሳእ ስለ ዝነበረት፣ ኩነታት ተጋደልቲ ኣዐርያ ትፈልጥ ሰብ እያ ነይራ። ስለ ዝኾነ ኣበየናይ ቦታታት ክትበጽሕ ከም ዘለዋ ምፍላጥ ኣይጸገማን። ኣብ ብሸነኽ የማን ናይ ቤት ትምህርቲ ተደኪኑ ኣብ ዝርከብ ምውፋር መካይን እየን ሓቲተን። ካብኡ ኸኣ ናብ ክፍሊ ገንዘብ፣ ቀጺለን ድማ ናብ ክፍሊ ህዝባዊ ምምሕዳር በጺሐን። ኣብኡ ሓደ ስሕው ኢሉ ጭሕሚ ዝነበሮ ኣባል ክፍሊ ህዝቢ ርእሱ እናሓኸኸ፣ "ጌጋ ይኽልኣለይ እምበር፣ ኣብዚ እንዳ ርሓባ ሓደ ሰሎሙ ዝበሃል ነዊሕ ብጻይ ኣሎ። ስለዚ ኣብኡ ኸድክን ተሓተትክን ሓይሽ ምበልኩ" ክብል ሓበሬትኡ ለጊሱለን። ኣብ ደንደስ ተስፋ ምቑራጽ ከም ዘይጸንሓ መንፈሰን ተሓዲሱ፣ ስጉምተን ናብ ኮኔል ገጸን ኣቐልጢፈን። ብፍላይ ሮዛ ከም ትረኽቦ ስለ ዘይተጠራጠረት፣ ክትስዕሞን ኮፍ ኢላ ከተዕልሎን ከም ፊልም ተራእይዋ። ብዕድላ እናተሓጎሰት ድማ ንውሱን ደቓይቕ ከባቢኣ ረሲዓ መገዳ ቀጺላ። ትምኒት ግና ሓዋ ንኣዋርሕ ዝኣክል ኣብ ኮኔል ተመዲቡ ክሰርሕ እንተጸኒሑ፣ ንፈውሲ ማሕላ ሓደ መዓልቲ ከጓንፋ ዘይምኽኣሉ ክትቅበሎ ኣመና ጸጊምዋ። ብፍላይ ከኣ ብኹነታት ናይታ ብኽቱር ሓጎስ ገጻ በሪሁ ዝነበረ ሮዛ ስለ ዝተሰከፈት፣ ኣብ ናይ ገዛእ ርእሳ ሓሳብ ብምጥሓል ቃል ከየምለቐት መሪሓተን ጉዕዞኣ ቀጺላ። ኣብ ቀጽሪ መደበር ሓይሊ ኤሌክትሪክ ምስ በጽሓ፣ ወይዘሮ ገብርኤላ ንሓደ ኣብቲ ጋህ ኢሉ ዝነበረ ዓቢ ኣፍ ደገ ደው ኢሉ ዝጸንሐን ተጋዳላይ፣ "ከመይ ሓዲርካ ዘወደይ?" ኢለንኦ ከም ህውኽ ኢለን። "መርሓባ፣ መርሓባ፣ ከመይ ሓዲርክን ኣደ?" ኢሉ ሰላምታ ምስ ኣጽገበን ንመን ከም ዝደለያ ክሓቶ ተጸብዩ። ከም ትሑዝ ወሲደንኦ፣ "ንሰለሙን ዶ ክትጽውዓልና ዘወደይ ጽቡቕ?" ኢለንኦ ሕምባሻ ሒዙ ዝነበረ ዘንቢለን ኣብ መሬት እናቐመጣ። እቲ መንእሰይ ንሰለስቲኤን ድሕሪ ምጥማት፣ "ኣብዚ እኮ ሰሎሙን ዝበሃል ሰብ የለን። ተጋጊኽን ግን ከይትህልዋ" ኢልወን በብተራ ናብ ሰለስቲኤን እናጠመተ። "ኣብዚ ከም ዘሎስ ኣረጋጊጽና ኢና ዘወደይ። ኣብዚ ስጉርኩም ዘለዉ ብጮትኩም ስሙ ጠቒሶም ሓቢሮምና እዮም ማዕረይ" ክብላ መሊሰናሉ ወይዘሮ ገብርኤላ። ሮዛ ብዘረባ ናይቲ ወዲ ሃንደበት ገጻ ክቀያየር ጀሚሩ። እቲ መንእሰይ ኢዱ ኣብ ጥቓ ኣፉ ኣንቢሩ ንገለ ካልኢታት ዝን ድሕሪ ምባል ከኣ፣ "እምባዕ፣ መን ደኣ ኮይኑ ጓለይ?" ኢሉ ክሓተለን ክብገስ እናሓሰበ ከሎ፣ ሓደ ብጻይ ብሸነኽ እቲ ህንጻ ናብኡ ገጹ ክመጽእ ስለ ዝረኣዮ ኸኣ፣ "ኣንታ ወዲ ፍረ፣ ስማዕ እስኪ፣ ሰሎሙ ዝበሃል ኣሎና ድዩ?" ክብል ተወኪስዎ። እቲ ብጻይ ናብኡ ገጹ ምስ ቀረበ፣ ንዓታተን ሰላም ድሕሪ ምባል ከኣ፣ ንሰሎሙን ድየን ደልየን?" ክብል ድሕሪ ምውካስ ብእወታ ምስ መለሳሉ፣ "ንባርያ ድየን ደልየን?" ኢሉ ሓንቲ እግሩ ስሕብ እናበላ ክጽውዓለን ዝባኑ ገልቢጡ። ትምኒት እምበር ወይዘሮ ገብርኤላን ሮዛን እንታይ ከም ዝበለ ጽቡቕ ገይረን ኣይሰምዖን። ትምኒት ግና እቲ ዝጽዋዕ ዘሎ ሓዋ ከም ዘይኮነ ብኣግኡ ተጋሂዱላ። ወይዘሮ ገብርኤላ ማንም ጋሻ መሲልዎ ከይድንጉየን ስለ ዝተሰከፋ ኸኣ፣ "ኣዴኻን ሰበይትኻን እየን ከኣ በሎ ዘወደይ" ዝብል ለበዋ ኣስዒበናሉ። ሮዛ ሰሎሙን ከም ስእሊ እናተራእያ ንዓለም ጭብጥ ዘበለታ ኮይኑ እዩ ተሰሚዕዋ። ትምኒት ሳላቲ ኣብ ዝተፈላለየ ኣሃዱታት ተካይዶ ዝነበረ ስርሓት ማእቶት ተጋደልቲ ኣብ ምውጻእ ሳጓ ንመላጥ ሰብ ኣፍሮ፣ ንሰያብ ሰብኣይ ድማ ማንጁስ ክብሉ ሰሚዓ ስለ ትፈልጥ፣ ዋላ እኳ ካልእ ሰሎሙን ክኸውን ኣለዎ ኣብ ዝብል ገምጋም እንተበጽሐት፣ "ሰሎሙን ሓወይ እንተዝኸውን ኣብዚ ምህላወይ ስለ ዝፈልጥ ሓቲቱ ምረኸበኒ ነይሩ። ምዃን ተጋደልቲ ዘመድ ኣብ ምሕታት ቀልዓለመኛታት እዮም" ክትብል ጸኒሓ፣ "መን ይፈልጥ ኣብ ሳልስቲ መጺኡ እንተኾነኸ?" ብምባል ነቲ ተኽእሎ ገለ ሚእታዊት ሂባ ብዓቕሊ ተጸብያ። ወይዘሮ ገብርኤላ ብወገነን፣ "ኣንታ ሚካኤል ሊቀ መላእኽቲ ብሩኽ፣ ሎምስ ጸሎተይ እምበር ሰሚዕካዮ። ተመስገን ፈጣሪ ኩሉ ዓለም፣ ተመስገን። ንዓይ ዝሃብካ እሞ ንመን ሂብካዮ?" ብምባል ንኣምላኸን ልባዊ ምስጋና ኣቕሪበን። ብስራሕ ተጸሚዱ ዝጸንሐ ሰሎሙን ብግረስቶን ብዘይትን ዝጋዕገየ ኢዱ ብጨርቂ እናወልወለ ካብቲ ሸነኽ ኣፍ ደገ ቁሩብ ፍንትት ኢሉ ዝረአ ዝነበረ ገፊሕ ማዕጾ ተቐልቂሉ። በጃ ክዳን ዝለበሰ ጉልቡት ኣዝዩ ጸሊም መንእሰይ እዩ ነይሩ። ሮዛ ርእይ ከተብሎን ልባ ስውር ክብላን ሓደ ነይሩ። ኩሉ እቲ ሃንቀውታኣ ከም ሃፋ ስለ ዝበነነ ድማ ብጓሂ ኩምትር ኢላ። ወይዘሮ ገብርኤላ ብወገነን ብማዕዶ ክመጽእ ምስ ረኣየኦ፣ "ኦይ፣ ናይ እንዳ መንካርቦን ሓጋይ ደኣሉ ዝኸ?" ኢለን ብውሽጠን። ቀሪቡ ሰላም ምስ በለን እሞ ኸኣ ምድረ ሰማይ ብስሩ ተገላቢጥወን። ብፍላይ ሮዛ ኣብራኻ ብደዋ ኸጠልማ ቀሪበን። ንገለ ካልኢታት ሰለስቲኤን ሓንቲ ቃል ከየምለቓ ኸኣ ምስቲ ወዲ ተጠማሚተን ትም ኢለን። እቲ ተጋዳላይ ጌጋ ከም ዘጋጠመ ተረዲኡ ብኹነታተን ኣዝዩ ተሰኪፉ። ንገለ ካልኢታት ዝን ኢሉ ድሕሪ ምጽናሕ ኸኣ፣ "ይቕሬታ፣ ንመን ኢኽን ደሊኽን?" ክብል ተወኪስወን። በተን ሰምሰም ዘብዝሓ ኣዒንቱ ናብ ወይዘሮ ገብርኤላ እናጠመተ፣ "ንሰሎሙን ዝበሃል ኢና ደሊና ነይርና ዝሓወይ። ሓደ ካብዞም ኣብዚ ዝጸንሑ ብጾትካ ኸኣ ክጽውዓልና ኢሉ ኣትዩ ኣሎ። ምናልባሽ ተጋግዩ ካልእ ሰብ ጸዊዑ ከይከውን ኢና" ኢላቶ ትምኒት። ንምርግጋእ ዝኣክል እያ እምበር ስም ከም ዝተጋጠመ ጥርጥር ኣይነበራን። "ከም ኣጋጣሚ ኣነ እውን ሰሎሞን እየ ዝበሃል። እዚ ሰሎሞን ትብሎ ዘለኺ ግን ከመይ ዝበለ ሰብ እዩ?" ክብል ተወኪስወን። ብርግጽ ዝፈልጦ ኮይኑ ስለ ዝተሰምዖ ክሕግዘን ከኣ ስለ ዝደለየ። ወይዘሮ ገብርኤላ ኩሉ ነገር ኣዋዲቐንኦ ከም ዘይጸንሓ ተስፋ ዝህብ ዘረባ ምስ ረኸባ ኣቓልቦአን ተሳሒቡ። "ቅይሕ ኢሉ ነዊሕ ኮይኑ ትፈልጦ እንተኾይንካ ወዲ ግራዝማች ስዩም እዩ ዝበሃል ዘወደይ" ኢለንኦ ቃላተን ጸቒጠን። "ካላስ ካላስ ፈሊጠዮ ኣለኹ። በጋጣሚ ብሓደ ኢና ተዓሊምና፣ ግን ከኣ ካብ ኣስመራ ኣትሒዝና ኢና ንፋለጥ ነይርና" ክብል ዘረብኡ ጀሚሩ። ወይዘሮ ገብርኤላ ሕጂ እውን ካልእ ሰሎሞን ከይከውን ስለ ዝሰግኣ፣ "ቀይሕ ጉልቡት ኮይኑ ቁመቱ ልክዕ ክንዳኻ እዩ ዝኸውን። ኣብዛ ግንባሩ ድማ ቆልዓ ከሎ ካብ ብሽክለታ ዝወደቓ ንእሽተይ ብርቃሕ ኣላቶ ዘወደይ" ኢለን ዘረብኡ ኮሊፈንኦ። "ሰሌ እሞ ከመይ ኢሉ ክጠፍኣኒ? ኣብ ሓንቲ ጋንታ ኢና ኩዕሶ ንጻወት ነይርና። ወዲ ስዩም ኢልና ኢና ከማን ንጽውዖ ነይርና። ወዲ ቲራቮሎ እንዲ ግዲ" ብምባል ዝፈልጦ ዘበለ ሓበሬታ ምስ ደርጓሓለን፣ "እምባእ ኣዲኡ እምበኣር ኢኽን" ኢሉ ካብ ጅቡኡ ሕጓኡ ኣውጺኡ ትንባኾ ድሕሪ ምስፋፍ ጺቕ ኢሉ። በል ኣዲየ ማዕረይ፣ እዚኣ በዓልቲ ቤቱ ክትከውን ከላ፣ እዚኣ ኸኣ ኣብዛ ዓዲ ትነብር ሓውቱ እያ። ኣስዒበን ናብ ሮዛን ትምኒትን እናመልከታ፣ ሰሎሙን ቆላሕትኡ ናብኣተን ብምስዳድ፣ "እህ፣ ኦይ፣ ጽቡቕ፣ ጽቡቕ" ኢሉ ርእሱ ነቕኒቑ። ሮዛ ኣብቲ መጀመርያ ክትርእዮ ከላ፣ ነዛ ክትርእዮ ጸሊኣቶ እኳ እንተነበረት፣ ድሒሩ ከውጽኦ ዝጀመረ ቃላት ግና ልክዕ መዓር ወለላ ኮይኑ ስለ ዝተሰምዓ፣ ክትግደሰሉን ኣፋ ኣቢላ ክትሰምዖን ብምጅማር፣ እሞ ሕጂ ደኣ ንሰሎሙን ቁሩብ ኣበይ ክንረኽቦ ንኽእል? ቁሩብ ከ ምሳኻትኩም ድዩ ኣይኮነን? ክትብል ተወሳኺ ሓበሬታ ክትእክብ ፈቲና። ወይዘሮ ገብርኤላ እውን፣ ብልክዕ ፈሊጥካዮ ኣለኻ ዘወደይ። ንዕኡ ክንረክብ ኢና ካብ ኣስመራ መጺእና። ሕጂ ስልጥ ኢልካ ዘለዎ ቦታ ጥራይ ሓብረና ዘወደይ። ቆልዓ ገዲፍና ስለ ዝመጻና ህዉኻት ኢና። ኢለንኦ ብዝተረበጸ መንፈስ። ሮዛ ድማ ካብ ከናፍሩ ዝወጻ ቃላት ክትቆልብ ኣዒንታ ተኺላ ትጥምቶ ነይራ። ሰሎሙን ጺቕ ኢሉ ርእሱ ሓኸፍ ሓኸፍ ድሕሪ ምባል፣ እንታይ መስለኪ ማማ፣ ኣብ ተውዚዕ ንሱ ኣብ ሓይልታት ክምደብ ከሎ፣ ኣነ ኣብ ራሕባ ተወዚዐ ኣብ በሊቓት ከለኹ፣ ሓደ ወዲ መስርዕና ሓለዛና ትዕረናቶ ሒዙ ንቦታና መጺኡ ነይሩ። ሽዑ ወዲ ስዩም ኣብ መጣግሕ ምስ ቦጦሎኒ 207 ከም ዝነበረ እዚ ዝብለክን ብጦፍ ዝመጸ ወዲ ሓቢሩኒ። ብድሕሪኡ እታ ቦጦሎኒ ንኸበሳ ደይባስ ድሕሪ ምዕራር ኣፋዕበት ተኽሊት ናይ ቦጦሎኒታት ተገይሩ። ስለዚ ኣበየናይ ብርጌድ ከም ዝተወዝዐ ኣይፈለጥኩን። ሕጂ ግን እቲ ዝሓሸ ኣብ ወተሃደራዊ ቤት ጽሕፈት ኪዳ እሞ ኦርኒክ ሪኦም ክረኽቡልክን ይኽእሉ ኾኑ። ኢልወን። ትምኒት ቁሩብ ትሓይሽ እምበር፣ ክልቲኤን ካብቲ ድርዳር ቃላቱ ሓንቲ ቁም ነገር ክሕዛ ኣይከኣላን። ዘረብኡ ጥራሽ ምስጢረ ስላሴ እዩ ኮይንወን። ዝብልኦ ጠፊእወን ተጸዊገን ጥራይ ጠሚተንኦ። ከም ብሓድሽ ሕስብ ኣቢሉ ብዕላል ዝሰምዖ ናይ ቅድሚ ዓመት ኩነታት ተኽሊጥ ትዝ ኢልዎ። ሓድሽ ሰፋፋይ ግዲ ነይሩ እናሳዕ ጺቕ እናበለ፣ ምናልባሽ ግና ኣብ ግንባር ዓዲ ሓወሻ ኣብ ዘለዋ ሓይልታት ትረኽብኦ ትኾና ዝብል ግምት ከኣ ኣለኒ። ዝብል ተወሳኺ ሓበሬታ ኣስዒብለን። ትምኒት ነተን ተዓኒደን ዝጥምትኦ ዝነበራ ኣዲኣን ሰይቲ ሓዋን ቁም ነገር ዘረብኡ ኣሕጽር ኣቢላ እናገለጸትለን እንከላ፣ ባርያ! ኣታ ባርያ! ንዓ ትጽዋዕ ኣለኻ! ዝብል ድምጺ ሰሚዑ፣ በላ ክገድፈክን የሳልጠልክን ኢሉ ተፋንይወን ከይዱ። ብሕርቃን ምራቕ ምውሓጥ ስኢና ዝነበረት ሮዛ ድማ ተቐዳዲማ ዝባና ሂባቶ። ወይዘሮ ገብርኤላ ተስፋ ብምቑራጽ፣ እንታይ ዝበለ ጽልኣት እዝጊሄር እዩ ዝደቀይ። ኣይ። ምስ ፍቕርና።